سلام كمي توعلو كبرات تخاتلتنا لوم سنبت أب مبل 41 ناي كتما فيينا أوستريا ماراثون إيرتراويت أتليت نازريت والدوك قدامي تخوينا تعاويت الله نازريت 40 كلتن نتبي 295 كيلومتر أب كلت ساعتاتن 24 دقائقن شمون تكاليئتاتن بمززام كاب دك أنستيو قدامي تخوينا ودد رازازيما أبزناي لوم سنبت ناي ماراثون قددم ካብ ደቂ ኣንስትዮ ናዝሬት ወልዱ ቀዳመይቲ ክትዕወት እንከላ ካብ ደቂ ተባዕትዮ ከዓ ኢትዮጵያዊ ጫላ ረጋሳ ቀዳማይ ደረጃ ሒዙ ውድድር ዛዚሞ ኤርትራን ኢትዮጵያን ነቲ ውድድር ብክልቲኡ ጾታ ብጸብለልትነት ተዓዊተናሉ ኣለዋ ኣብዚ ናይ ሎሚ መድረኽ ድሕሪ 2015 ዓመተ ምህረት ንፈለማ እዋን ኬንያዊ ተወዳዳሪ ዘይተዓወተሉ ኣጋጣሚ ብምዃኑ ኣገራሚ ኮይኑ ኣሎ ጫላ ነዚ ማራቶን ብክልተ ሰዓታትን 6 ደቃይቅን 35 ካልኢታትን እዩ ኣጠቃሊልዎ ኣብ ታሪኽ ዓቢ ናይ ቬና ማራቶን ኤርትራ ብቀዳማይ ደረጃ ክትዕወት እዚ ናይ ፈለማ እዋን እዩ ናዝሬት ወልዱ ድሕሪ ዓወታ ሎሚ መዓልቲ ንዓይ ጽቡቕ መዓልቲ እዩ ነይሩ ግን ኣብ እዋን ውድድር ንፋስ በርቲዑኒ ነይሩ ክትብል ተዛሪባ ድሕሪ ናዝሬት ተኸቲለን ክልተ ኬንያውያን ብደረጃ ካልኣይን ሳልሳይን ተዓዊተን بتماساسالي نإثيوبياوي ጫላ ተኸቲሎም ክልተ ኬንያውያን ካልኣይን ሳልሳይን ብምዃን ደረጃ ሒዞም ኣብ ታሪኽ ጉያ እግሪ ብቐዳምነት ሃገራት ምብራቕ ኣፍሪቃ ኢትዮጵያን ኬንያንን ክመርሕኦ ጸኒሐን ኤርትራ ከዓ እግረን ናብቲ ናይ ብራኸ መድረኽ ትጽምበራላ እዛ ጓል 34 ዓመት ከም ዝኾነት ዝተገልጸት ኤርትራዊት ኣትሌት ናዝሬት ወልዱ ሎሚ ኣብ ከተማ ቪየና ዘይተሓስበ ዓወት ተጎናጺፋ ኽብላ ማዕከና ዜና እታ ሃገር ብዛዕባ ይጽሕፋ ኣለዋ ኣብዚ ናይ ቬና ማራቶን ብሓፈሻ 35,000 ጎያይቲ ተሳቲፎም ኩነታት ኣየር እታ ከተማ ሎሚ ቁርብ ንፋስ ክህሉ እዩ ተባሂሉ እኳ እንተነበረ ብሓፈሻ ክርአ ከሎ ግን ነቲ ውድድር ዝዕንቅፅ ኣይነበረን ካልእ ነዚ ውድድር ብድሆ ዝኾነ ንክሊማዊ ለውጢ ዓለምና ዝጣበቑ ተቓለስቲ ወይ ኣክቲቪስት ሃንደበታዊ ሰልፊ ከካይዱ ሓሲቦም ፖሊስ ግን ቀልጢፉ ስለ ዘርከቦም ነቲ ውድድር ክዕንቅፍዎ ኣይከኣሉን እቶም ተጣበቐቲ ክሊማ ኣብ ዝተፈላለዩ ሃገራት ጎደናታት ብምዕጻው መካይን ክሓልፋ እናዓገቱ ድምጾም ከስምዑ ይፍትኑ ካብኡ ሓሊፎም እውን ኣብ ጀርመን ክሳብ ናብ ቀጽሪ መዕርፎ ነፈርቲ ብምዝላል ንነፈርቲ ከይበራ ክዕንቅፉ ፈቲኖም ነይሮም እቲ ሎሚ ዝሓሰብዎ ሃንደበታዊ ናይ ተቃውሞ ሰልፊ ግን ኣይሰለጠን endlich ein Recht auf Überleben. Deswegen wollen wir Klimaschutz in der Verfassung haben. መስትያት ቤትና በዛ ኣጋጣሚ ንኤርትራዊት ኣትሌት ናዝሬት ወልዱ ብውልቃ እንቋ ሓጎሰ ክትብላ ንኹሎም ኤርትራውያን ከዓ በዛ ኣደናቂ ዓወት ዮሐና ትብል